ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎም ቀዳም 15 ነሓሰ ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ፣ ክትከታተሉና ብኽብሪ እንዳዓደምኩ ኣርእስተ ዜና ከቐድም። ብክፍሊ ባህልን ስፖርትን ዞባ ማእከል ዝተወደበ ባህላዊ ውድድር ኣብ መንጎ 16 ንኡስ ዞባታት ተጀሚሩ። ኣብ ንኡስ ዞባ ከረን ቁጽሪ ኣብያተ ትምህርቲ ኣብ ዓመተ ትምህርቲ 2025 2026 ብ16 ሚእታዊት ዓብዩ። ኣብ ዞባ ማእከል ኣብ ምውሓስ ድሕነት ትራፊክ ተዋፊሮም ዝጸንሑ ተማሃሮ ኣድማዒ ዕዮ ከም ዘሰላሰሉ ተገሊጹ። ኣብ ኢንዶኔዥያ ብዝተኸስተ 7.7 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ደቡብ ኮርያ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ወግዓዊ ዝርርብ ክጅመር ጻውዒት ኣቕሪባ። ቱርኪ ብውሽጣዊ ዓቕማ ዘማዕበለቶ ብልዕሊ ፍጥነት ድምጺ ዝውንጨፍ ኣህጉር ሰገር ባለስቲክ ሚሳይል ናብ ዕጥቂ ምክልኻላ ጸንቢራ። ናብ ዝርዝሩ ክንሰግር፣ ብክፍሊ ባህልን ስፖርትን ዞባ ማእከል ዝተወደበ ኣብ መንጎ 16 ንኡስ ዞባታት ዝካየድ ባህላዊ ውድድራት ሎሚ 15 ነሓሰ ፈሊሙ። እዚ ሎሚ ዓመት ንካልኣይ ግዜኡ ዝካየድ ዘሎ ባህላዊ ውድድር፣ መንእሰያት ነጥበባዊ ዓቕሞምን ዝንባሌኦምን ዝፍትሽሉን ክእለቶም ዘማዕብሉሉን ባይታ ብምፍጣር፣ ብሉጻት ነጥበኛታት ንምፍራይ ዝዓለመ እዩ። ኣብ ክፍሊ ባህልን ስፖርትን ዞባ ማእከል ሓላፊ ጨንፈር ባህሊ ኣቶ ስራጅ መሓሙድ ኣብ ዝሃቦ ቃል፣ እቲ ትጽቢት ሓደስትን ብሉጻትን መንእሰያት ነጥበባውያን ምምልማል ከም ዝኾነ ብምጥቃስ፣ ኣብዚ ውድድር ንዝተለለዩ ብዝመረጽዎም ዓውዲ ናይ ምስልጣን መደብ ክውደብ ምዃኑ ገሊጹ። ኣመሓዳሪት ንኡስ ዞባ ኣርባዕተ ኣስመራ ወይዘሮ ኣልጋነሽ ትኩእ ብወገና፣ እቲ መደብ ብመልክዕ ውድድር ባህልን ክብርታትን ንምዕቃብን ንምውርራስን ልዑል ግደ ከም ዘለዎ ብምሕባር፣ ኣገዳስነቱ ተራእዩ ብዝበለጸ ክድፍኣሉ ኣዘኻኺራ። ኣብዚ ውድድር ነፍሲ ወከፍ ተወዳዳሪት ንኡስ ዞባ ንኹለን ቋንቋታት ሃገርና ማእከል ዝገበረ ሽዱሽተ ድግማን ሰለስተ ሓደስትን ደርፍታት፣ ክልተ መዛሙር፣ ሰለስተ ግጥምታት ከምኡውን ሓንቲ ሓጺር ዛንታ ዘጠቓልል ነጥበባዊ ትሕዝቶ ሒዛ'ያ ንውድድር ቀሪባ ዘላ። እዚ ባህላዊ ውድድር ክሳብ 27 ነሓሰ ከም ዝቕጽል እቲ ሓበሬታ ኣፍሊጡ። ኣብ ንኡስ ዞባ ከረን ኣገልግሎት ትምህርቲ ንምስፋሕ ክካየድ ብዝጸንሐ ጻዕሪ፣ ቁጽሪ ኣብያተ ትምህርቲ ኣብ ዝሓለፈ ኣካዳሚያዊ ዓመት ብ16 ሚእታዊት ከም ዝዓበየ ተሓቢሩ። ነዚ ዝምልከት ዜናዊ ጸብጻብ ወኪል ኤሪና ተስፋ ሚካኤል ገብሬስ ኣዳልይዎ ኣሎ። ዳንኤል ገብረሂወት ከተቕርቦ እያ። ኣብ ንኡስ ዞባ ከረን ብውህደት ህዝብን መንግስትን ብዝተኻየደ ሓያል ጻዕሪ፣ ቁጽሪ ኣብያተ ትምህርቲ ብ16 ሚእታዊት ከም ዝዓበየ፣ ብ14 ነሓሰ ኣብ ዝተኻየደ ገምጋም ኣካዳሚያዊ ዓመት 2025 2026 ተገሊጹ። ኣብቲ ብዝለዓለ ዲሲፕሊን ንዝበረኸ ኣፍራይነት ንስራሕ ብዝብል ቴማ ዝተኻየደ ገምጋም፣ ምስ ዓመተ ትምህርቲ 2024 2025 ብምንጽጻር፣ ቁጽሪ ትካላት ትምህርቲ ካብ 68 ናብ 79 ክብ ከም ዝበለ በሪሁ። ሓላፊ ትካላት ትምህርቲ መምህር ዮሴፍ ዑቕባስላሴ ኣብ ዝሃቦ ቃል፣ ቀንዲ ሸቶ ኣብያተ ትምህርቲ ብኹለንትንኡ ብሉጽ ወለዶ ምህናጽ ምዃኑ ብምሕባር፣ ነዚ ክውን ንምግባር፣ መምህራንን ኩሎም ኣካላት ትምህርትን ብመሰረት ፖሊሲን መምርሒታትን ተልእኾም ብብቕዓት ክፍጽሙ መሰረታዊ ከም ዝኾነ ኣገንዚቡ። ኣብ ዝሓለፈ ዓመት ንዝተመዝገበ ገስጋስ ብዝሓየለ ምዕቃብ፣ ከምኡውን ንዝተራእየ ጸገማት ኣለሊኻ መፍትሒ ብምንዳይ ንዝለዓለ ውጽኢት ምስራሕ ቀንዲ ዕላማ ናይቲ ገምጋም ከም ዝኾነ ድማ ሓቢሩ። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ብወገኑ፣ ኣብቲ ንኡስ ዞባ ንዝምዝገብ ዘሎ ውጽኢት ድሕሪ ምምስጋን፣ ብቕዓት ትምህርቲ ካብቲ ዘለዎ ንላዕሊ ንምምሕያሽ፣ ጸጋታት ዓቕሚ ሰብ፣ ገንዘብ፣ ንብረትን ግዜን ብዝግባእ ኣብ ጥቕሚ ክውዕል ተማሕጺኑ። ኣብ መወዳእታ፣ ወኪል ኣመሓዳሪ ከተማ ከረን ወይዘሮ ለተ ንጉስ ኣብርሃ፣ መስርሕ ምምሕያሽ ብቕዓት ትምህርቲ ኣብ እንግድዓ መምህራንን ቤት ትምህርትን ጥራይ ዝወድቕ ዕማም ስለ ዘይኮነ፣ ተራ ኮምን ካልኦት ኣካላትን ክሕይል ድሕሪ ምዝኽኻር፣ ምምሕዳር ከተማ ዘድሊ ደገፍ ከም ዝገብር ኣረጋጊጻ። ኣብ ዞባ ጋሽ ባርካ ንኡስ ዞባታት ጎኘን ሻምብቆን ብሰራሕተኛታት መንግስትን ሰብ ጸጋን ንጽጉማት ወገናት ብሓፈሻ ስድራ ስውኣት ድማ ብፍላይ ዝግበር ደገፍ ብዝተወደበ መልክዕ ይቕጽል ከም ዘሎ ተገሊጹ። ኣብ ምምሕዳር ንኡስ ዞባ ጎኘ ሓላፊ ኣሃዱ ማሕበራዊ ኣገልግሎት ኣቶ ሳልሕ ታልከ ብሰራሕተኛታት መንግስቲ፣ ወነንቲ ንግዳዊ ትካላትን ካልኦት ውልቀ ሰባትን ዝውሰድ ዘሎ ተበግሶ ኣመልኪቱ ኣብ ዝሃቦ ሓበሬታ፣ ብደረጃ ንኡስ ዞባ ካብ 2021 ጀሚሩ ብዝተወደበ መልክዕ ንስድራ ስውኣትን ካልኦት ጽጉማት ወገናትን ንምሕጋዝ ተበግሶ ክውሰድ ምጽንሑ ብምጥቃስ፣ ኣብ ዝሓለፈ ኣዋርሕ ዝተዋጸ 79,000 ናቕፋ 32 ስድራ ስውኣት ከም እተመቓርሐ ኣብሪሁ። ኣብ ዝሓለፈ 5 ዓመታት ጥራይ ልዕሊ 170,000 ናቕፋ ካብ ሰራሕተኛታት መንግስቲ፣ ወነንቲ ትካላትን ገበርቲ ሰናይን ተዋጺኡ ንልዕሊ 300 ስድራ ቤታት ከም እተኸፋፈለ ዝሓበረ ኣቶ ሳልሕ፣ ጽጉማት ስድራ ቤታትን ስድራ ስውኣትን ብዓይነትን ገንዘብን ምሕጋዝ ዜግነታዊ ግዴታ ስለ ዝኾነ፣ ብዝለዓለን ዝተወደበን መልክዑ ከም ዝቕጽል ኣረጋጊጹ። ብተመሳሳሊ፣ ኣብ ንኡስ ዞባ ሻምብቆ ዝርከቡ ምርግጋጽ ውሕስነት ድሕነት ትራፊክ ተዋፊሮም ዝጸንሑ ተሳተፍቲ ወፍሪ ተምሃሮ ንልምዓት ኣድማዒ ዕዮ ከም ዘሰላሰሉ ሎሚ 15 ነሓሰ ኣብ ዝተኻየደ መዛዘሚ ስነ ስርዓት ተገሊጹ። ኣቦ ወንበር ማሕበር ድሕነት ትራፊክ ጽርግያ ኤርትራ ኣቶ እስቲፋኖስ ሃብተማርያም ኣብ ዘስምዖ ቃል፣ ማሕበር ምስ ፖሊስ ትራፊክ ብምትሕብባር ኣብ ምብራኽ ንቕሓት ሕብረተሰብ ዘካይዶ ንጥፈታት ውጽኢቱ ዝምስገን ምዃኑ ብምሕባር፣ ወፋሮ ንዝዓመምዎ ስራሕ ሞጊሱ። ኣወሃሃድቲ ናይቲ መደብ ብወገኖም፣ ተምሃሮ ኣብ ቀንዲ ጎደናታት ከተማ ኣስመራ ተዋፊሮም ንዝተዋህቦም ተልእኾ ብእሩም ስነ ምግባር ከም ዝተግበሩ ኣመስኪሮም። ወከልቲ ተምሃሮ ብወገኖም፣ እቲ ንሓደ ወርሒ ዝተዋፈሩሉ መደብ እወታውን ኣሉታውን ጎድንታት ተጠቀምቲ ጽርግያ ብቐረባ ክፈልጡ ከም ዝሓገዞም ብምጥቃስ፣ ንቐጻሊ ኣባላት ማሕበር ድሕነት ትራፊክ ጽርግያ ምዃኖም ተገንዚቦም፣ ካብኦም ዝሕተት ዘበለ ከም ዝፍጽሙ ቃል ኣትዮም። ኣብ መወዳእታ፣ ኣዛዚ ፖሊስ ትራፊክ ዞባ ማእከል ሜጀር ሃብተ ገብሩ፣ ተምሃሮ ንዘርኣይዎ ሓላፍነታዊ ዕማም ምስጋና ኣቕሪቡ። ኣብቲ ኣጋጣሚ፣ ኣብ መንጎ ወከልቲ ተምሃሮ ኣብያተ ትምህርቲ ካልኣይ ደረጃ ቀይሕ ባሕርን ባርካን ውድድር ሓፈሻዊ ፍልጠት ክካየድ እንከሎ፣ ንዕዉታት ሽልማት ተዓዲሉ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ኣብ ኢንዶኔዥያ ናብ ሎሚ 15 ነሓሰ ኣብ ዘውግሐ ለይቲ ብዝተኸስተ 7.7 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። በቲ ኣብ ምብራቓዊ ሸነኽ እታ ሃገር ኣብ ዝትርከብ ደሴት ፍሎረስ ዘጋጠመ ተፈጥሮኣዊ ሓደጋ ዛጊት 50 ሰባት ከም ዝሞቱ ዝገለጹ ሰብ መዚ እታ ሃገር፣ ደሃዮም ዝጠፍአ ስለ ዘለዉ እቲ ኣሃዝ ክውስኽ ከም ዝኽእል ኣሚቶም። ብዘይካዚ፣ ኣብ ትሕተ ቅርጺ ብሓፈሻ፣ ኣብ መንበሪ ኣባይቲ ድማ ብፍላይ ከቢድ ዕንወት ስለ ዝወረደ፣ ኣሽሓት ነበርቲ ብዘይ መጽለሊ ከም ዝተረፉ ተፈሊጡ ኣሎ። መንግስቲ ኢንዶኔዥያ ኣብ ደሴት ፍሎረስን ከባቢኣን ህጹጽ ናይ እዋን ሓደጋ ድንጋጌ ብምእዋጅ፣ ስርሒት ምድሓን ህይወት ክሰፍሕ ኣዚዙ ኣሎ። ድሕሪ እቲ ቀዳማይ ሓደጋ ዝሰዓበ ድሕረ ምንቅጥቃጣት ነቲ ክሳራታት ክብ ከም ዘበሎ ተገሊጹ። ብልዕሊ 17,000 ደሴታት ዝቖመት ኢንዶኔዥያ፣ ሓደጋታት ምንቅጥቃጥ ምድሪ ብተደጋጋሚ ኣብ ዝኽሰተሉ ጂኦግራፊያዊ ክፋል ኤስያ ከም እትርከብ ይሕበር። ደቡብ ኮርያ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ወግዓዊ ዲፕሎማስያዊ ዝርርብ ክጅመር ጻውዒት ኣቕሪባ። ፕሬዚደንት ደቡብ ኮርያ ሊ ጃን ሚዩንግ ሎሚ 15 ነሓሰ ኣብ ዝሃቦ መግለጺ፣ ሃገሩ ነቲ ልዕሊ 70 ዓመት ዝቐጸለ ምትፍናን ብዘተ ንምዕራፍ ቅርብቲ ከም ዘላ ብምጥቃስ፣ ሰሜን ኮርያ ድልውነት ከተርኢ ተማሕጺኑ። ይኹን እምበር፣ ሰሜን ኮርያ ነዚ ጻውዒት ኣመልኪታ ዝሃበቶ ወግዓዊ ምላሽ ዛጊት የላን። ፕሬዚደንት ሊ ጃሚዮንግ ዓሚ ኣብ ስልጣን ኣብ ዝመጸሉ፣ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ስጉምቲ ከም ዝወስድ ቃል ኣትዩ ምንባሩ ጸብጻባት የረድኡ። ሰሜን ኮርያ ግና፣ ደቡብ ኮርያ ምስ ኣሜሪካ ሓቢራ ተካይዶ ዘላ ወታደራዊ ምንቅስቓሳት ነቲ ቅልውላው የጋድዶ ከም ዘሎ ብምጥቃስ፣ ብቐዳምነት እቲ ሓበራዊ ወታደራዊ ንጥፈታት ክቋረጽ ክትጸውዕ ጸኒሓ ኣላ። ሰሜን ኮርያን ደቡብ ኮርያን ወታደራዊ ቅልውላው ሓውሲ ደሴት ኮርያ ንምዕራፍ ኣብ 1953 ስምምዕ ምቁራጽ ተኹሲ እኳ እንተተፈራረማ፣ እቲ ወጥሪ ገና ከም ዘይዓረፈ ይፍለጥ። ቱርኪ ብውሽጣዊ ዓቕማ ዘማዕበለቶ ልዕሊ ፍጥነት ድምጺ ዝውንጨፍ ኣህጉር ሰገር ባለስቲክ ሚሳይል ናብ ዕጥቂ ምክልኻላ ጸንቢራ። እዚ ሓድሽ ኣጽዋር ኣብ ዝሓለፈ ወርሒ ግንቦት ንምርኢት ድሕሪ ምቕራቡ እዩ ኣብዚ ቅንያት እዚ ናብ ምክልኻል እታ ሃገር ከም እተዋፈረ ዝግለጽ ዘሎ። እዚ ልዕሊ 6000 ኪሎ ሜተር ርሒቑ ንዘሎ ዕላማ ብንጹር ናይ ምውቃዕ ብቕዓት ዘለዎ ሚሳይል ወተሃደራዊ ዓቕሚ ሃገሩ ኣብ ምድፋዕ ዓቢ ተራ ከም ዝህልዎ ሚኒስትሪ ምክልኻል ቱርኪ ኣሚቱ። እቲ ኣጽዋር ቱርኪ በጺሓቶ ንዘላ ወተሃደራዊ ዓቕሚ ዘንጸባርቕ ከም ዝኾነ እውን እቲ ሚኒስትሪ ብተወሳኺ ገሊጹ። ቱርኪ ካብ ዝሓለፈ ቀረባ ዓመታት ዓቕሚ ኢንዱስትሪ ምክልኻላ ንምስፋሕ ገዚፍ ወፍሪ ተካይድ ከም ዘላ ጸብጻባት ይሕብሩ። ኣሜሪካ ነፈርቲ ብዝዋደደላ ዓርማሽሽ መርከብ ውግእ ዝተሰነየ ተወሳኺ ኣሃዱ ናብ ዞባ ማእከላይ ምብራቕ ከም ዝለኣኸት ሓቢራ። እዚ ሓድሽ ወተሃደራዊ ተልእኾ ኣብ ልዕሊ ኢራን ጸቕጢ ብምፍጣር ረብሓታት ሃገሩን ጸጥታ መሻርኽቲ ሃገራትን ንምውሓስ ምዃኑ ፕሬዚደንት ዶናልድ ትራምፕ ገሊጹ። ኣሜሪካ ኣብ ልዕሊ ኢራን ወተሃደራዊ ወፍሪ ካብ እተበግስ ልዕሊ 15,000 ወተሃደራት ናብ ማእከላይ ምብራቕ ብምልኣኻ ንቁጽሪ ሰራዊታ ኣብቲ ዞባ ናብ ልዕሊ 50,000 ክብ ኣቢላቶ ኣላ። ብዘይካዚ ኣሜሪካ ኣብቲ ዞባ ልዕሊ 20 መራኽብ ኲናትን ዝተራቐቐ ኣጽዋርን ኣዋዲዳ ከም ዘላ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ምስ ኢራን ዝካየድ ዲፕሎማስያዊ ዝርርብ ተስፋ ከም ዘይረኸበትሉ ዝገለጸት ኣሜሪካ፣ ቁጠባዊ ጸቕጢ ንምግባር ኣብ ልዕሊ ካብን ናብን ወደባታ ዝካየድ ምንቅስቓስ መራኽብ ዝወሰነቶ እገዳ ከም እተትርሮ ኣነጺራ። መጻብቦ ሆርሙዝ ኣብ ትሕቲ ሙሉእ ምቁጽጻር ሓይሊ ባሕራ ከም ዘሎ እትሕብር ኣሜሪካ፣ ጸጥታ ናይቲ ማያዊ ኣካል ንምውሓስ ወተሃደራውን ጸጥታውን ምንቅስቓሳት ከም እተሐይል ኣፍሊጣ። ኢራን ኣብ ዝሓለፈ ቀረባ መዓልታት ኣብ ጉዳይ ጸጥታ መጻብቦ ሆርሙዝ ብዝምልከት ምስ ዖማን ውጽኢታዊ ዘተ ከም ዘካየደት ምሕባራ ዝፍለጥ እዩ። ሩስያ ኣብ ልዕሊ ዩክሬን ተካይዶ ዘላ ሰፊሕ መጥቃዕትታት ኣብ ሓጺር እዋን ክተቋርጾ መደብ ከም ዘይብላ ኣነጺራ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ትማሊ 14 ነሓሰ ብዛዕባ እቲ ኲናት ኣብ ዝሃቦ መብርሂ፣ ዩክሬን ኣብ ልዕሊ ሲቪላዊ ዕላማታት ሃገሩ ተካይዶ ዘላ መጥቃዕትታት ካብ ሽበራ ፈሊኻ ዝረአ ከም ዘይኮነ ብምጥቃስ፣ ኣብ ልዕሊ ዝተመርጸ ዕላማታታ ዝካየድ ደብዳብ ብዓይነትን መጠንን ከም ዝሰፍሕ ኣረዲኡ። ብዘይካዚ፣ ሃገሩ ነቲ ካብ ሃገራት ምዕራብ ናብ ዩክሬን ዝለኣኽ ወተሃደራዊ ንዋት ዕላምኡ ከይወቕዐ ንምምካን ክተካይዶ ዝጸንሐት ስርሒታት ከም እተሐይሎ ሚኒስተር ላቭሮቭ ኣፍሊጡ። ወተሃደራዊ ትሕተ ቅርጽታት፣ ብቐንዱ ድማ ትካላት መፍረን መኽዘንን ኣጽዋር፣ ከምኡውን ትካላት ነዳዲ ዩክሬን ቀንዲ ወተሃደራዊ ዕላማታት ሩስያ ምዃኖም እዩ ዝጥቀስ። ኣብ 2022 ዝተወልዐ ኲናት ዩክሬን ኣብዚ እዋን እዚ ዝኸፍአ ኣንፈት ሒዙ ከም ዘሎ ጸብጻባት ይገልጹ። ህዝባዊት ሪፓብሊክ ቻይና ኣብ ማያዊ ግዝኣታ ንእተካይዶ ንጥፈታት ምኽባር ሕጊ ከም እተትርሮ ኣፍሊጣ። እዚ ዝተገልጸ ሚኒስተራት ምክልኻል ፊሊፒንስን ኣውስትራልያን ነቲ ቻይና ኣብ ባሕሪ ደቡብ ቻይና ተካይዶ ጸጥታዊ ንጥፈታት ድሕሪ ምቅዋሞም እዩ። እቶም ሚኒስተራት ትማሊ 14 ነሓሰ ኣብ ዘካየድዎ ዝርርብ፣ ቻይና ኣብቲ ማያዊ ኣካል ተኹታኺ ጸጥታዊ ምንቅስቓሳት ተካይድ ከም ዘላ እዮም ወቒሶም። ይኹን እምበር፣ ነቲ ወቐሳ ዝነጸገ ሚኒስትሪ ምክልኻል ቻይና፣ ሃገሩ ሉዓላውነታ ንምውሓስ እተካይዶ ሕጊ ናይ ምኽባር ስጉምቲ ብዝኾነ ወገን ከም ዘይዕገት ኣነጺሩ። ቻይና ኣብ ዝሓለፈ ወርሒ ሓምለ ጀላቡ ፊሊፒንስ ንምንቅስቓስ ጀላቡኣ ብኣሉታ ዝጸሉ ንምንቅስቓስ ከም ዘካየዳ ብምኽሳስ፣ ኣብ ልዕሊአን ሕጊ ናይ ምኽባር ስጉምቲ ከም ዝወሰደት ዝዝከር እዩ። እቲ ስጉምቲ ኣብ መንጎ ክልቲኤን ሃገራት ንዝጸንሐ ዘይምቅዳው መሊሱ ከም ዘኽረሮ ይፍለጥ። ቻይና ዝዓበየ ክፋል ባሕሪ ደቡብ ቻይና እጀታኣ ምዃኑ ክትገልጽ እንከላ፣ ፊሊፒንስ፣ ማሌዥያ፣ ቬትናምን ብሩነይን ድማ እቲ ስትራቴጂካዊ ማያዊ ኣካል ከም ዝብጽሐን ይምጉታ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ብክፍሊ ባህልን ስፖርትን ዞባ ማእከል ዝተወደበ ባህላዊ ውድድር ኣብ መንጎ 16 ንኡስ ዞባታት ተጀሚሩ። ኣብ ንኡስ ዞባ ከረን ቁጽሪ ኣብያተ ትምህርቲ ኣብ ዓመተ ትምህርቲ 2025 2026 ብ16 ሚእታዊት ዓብዩ። ኣብ ዞባ ማእከል ኣብ ምውሓስ ድሕነት ትራፊክ ተዋፊሮም ዝጸንሑ ተማሃሮ ኣድማዒ ዕዮ ከም ዘሰላሰሉ ተገሊጹ። ኣብ ኢንዶኔዥያ ብዝተኸስተ 7.7 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ደቡብ ኮርያ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ወግዓዊ ዝርርብ ክጅመር ጻውዒት ኣቕሪባ። ቱርኪ ብውሽጣዊ ዓቕማ ዘማዕበለቶ ልዕሊ ፍጥነት ድምጺ ዝውንጨፍ ኣህጉር ሰገር ባለስቲክ ሚሳይል ናብ ዕጥቂ ምክልኻላ ጸንቢራ። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም። ብወገነይ ግን ብሩኽ ምሸት።